ኣሕዋት፣ ሎማዓንቲ ከዓ ከም መቐፀልታ ናይ ዝሓለፈ ማለት እዩ። ሎማዓንቲ ሓንቲ ቴማ ሃሪእና፣ ንሱ ከዓ ብዛዕባ abknickende Verfahrensstraße ማለት እዩ። ንሱ ከዓ ከምዚ ትሪእዎ ዘለኹም ማለት እዩ። እዚ ምልክት እዚ abknickende Verfahrensstraße ይበሃል። ብዛዕባኡ ዝምልከት ሕቶታት ክንርኢ ኢና ሎማዓንቲ ማለት እዩ። Los geht's. ኦኬ፣ ሕጂ እዚ ሕቶ ብመልክዕ ስእሊ እዩ ተዳልዩ ዘሎ። ነዚ ስእሊ ርኢኻ እቲ ሕቶ ትምልሶ ማለት እዩ። ስለዚ እዚ ስእሊ ንረኣዮ ሕጂ። እቲ ስእሊ ብደቂቕ ክትጥምቶ ኣለካ። እቲ ምልክት ሕጂ ኣብ ቅድመና ኣሎ ማለት እዩ። እቲ abknickende Verfahrensstraße ርኢናዮ ኣለና ማለት እዩ። እዛ ስእሊ ሕጂ ጽቡቕ ጌርና ተዓዚብናያ ኣለና። ሕጂ ናብቲ ሕቶ ንመለስ። ኦኬ፣ ቀዳመይቲ እንታይ ትብለና ኣላ? Der gelbe PKW muss warten. ቀዳመይቲ እዛ ብጫ መኪና ክትጽበ ኣለዋ ብለና ኣሎ። እታ ካልኣይቲ ከዓ ich muss warten፣ ወይ እዛ ናትና መኪና ሒዝናያ ዘለና ክትጽበ ኣለዋ ብለና ማለት እዩ። ስለዚ ወላ ንሕና ኣብ Vorfahrt ኣለና ሕጂ፣ ግን ናብቲ ብጫ ዘለቶ መኪና እንድሕር ንከይድ ኮይና ኣይንጽበይና፣ ተኺልና ንኸይድ ማለት እዩ። ሕጂ ግን ክንጥወ ስለ ዘለና ንጸጋም ቀዲማ እታ ብጫ መኪና ክትሓልፍ ኣለዋ ማለት እዩ። እታ ብጫ መኪና ምስ ሓለፈት ንሕና ብድሕሪኡ ንጥወ ማለት እዩ። ስለዚ ሕጂ ክንጽበ ኣለና ማለት እዩ። Ich muss warten ትብል ማለት እዩ። ኦኬ፣ ካልኣይቲ እውን ስእሊ እያ ዘላ ማለት እዩ። እታ ስእሊ ንሪኣ ማለት እዩ። ሕጂ ንሕና ኣብ Verfahrensstraße ኣይኮናን ዘለና። እቲ በዓል Motorrad ወይ ሞተርሳይክል ግን ኣብ Verfahrensstraße ኣሎ ማለት እዩ። ስለዚ ንሕና Vorfahrt gewähren ማለት እዩ። ነቲ ኣብቲ Verfahrensstraße፣ ኣብቲ abknickende Verfahrensstraße ዘሎ በዓል Motorrad ማለት እዩ፣ ቀዳምነት ንህቦ ማለት እዩ። ናብቲ ሕቶ ንኸይድ ሕጂ። ቀዳመይቲ das Motorrad muss warten፣ እቲ Motorrad ክጽበ ኣለዎ ብለና ኣሎ። ካልኣይቲ ich muss warten። ስለዚ እቲ Motorrad ኣይጽበን እዩ፣ ምኽንያቱ ኣብ abknickende Verfahrensstraße ስለ ዘሎ ማለት እዩ። ንሕና ግን ናይ ግድን ክንጽበ ኣለና። Ich muss warten ትብል ማለት እዩ። ኦኬ፣ ሳልሰይቲ፣ እዚ እውን እንታይ ክትገብር ኣለካ ማለት እዩ። ነዚ ምልክት ምስ ረኣኻ እንታይ ክትገብር ኣለካ? እዛ ስእሊ ንጥምታ ጽቡቕ ጌርና ማለት እዩ። ንሕና ሕጂ ኣብ abknickende Verfahrensstraße ኢና ንርከብ ዘለና ማለት እዩ። ግን ናብ ጸጋም ክንጥወ ደሊና ኣለና። ስለዚ ሕጂ እታ ሰማያዊት LKW ወይ ዓባይ መኪና ማለት እዩ፣ እሳ ቀዲማ ትሓልፍ ኣለዋ። ብድሕሪኡ ግን ንሕና ማለት እዩ። እቲ በዓል Motorrad ክጽበ ኣለዎ ማለት እዩ። ምኽንያቱ እሱ ኣብቲ abknickende Verfahrensstraße ኣይኮነን ዘሎ። ስለዚ ሕጂ ቀዳመይቲ እታ LKW፣ እታ ሰማያዊት መኪና ትሓልፍ ማለት እዩ። ብድሕሪኡ ንሕና፣ ብድሕሪኡ እቲ በዓል Motorrad ማለት እዩ። ሕጂ እቲ ሕቶታት፣ እቲ ኣማራጺ ነንብቦ። Ich darf vor dem Motorrad fahren. ልክዕ ቅድሚ እታ Motorrad ክኸይድ ይፍቀደኒ እዩ። Ich darf erst nach dem Motorrad fahren. እዚ ኸዓ ደድሕሪ እቲ Motorrad ክኸይድ ዝፍቀደኒ ማለት እዩ። ደድሕሪ Motorrad ምስ ከደ እዩ ዝፍቀደኒ ብለና ኣይኮነን። ንሕና ቅድሚኡ ስለ ዝፍቀደና ማለት እዩ። Ich muss den blauen LKW durchfahren lassen. ልክዕ እዚ ኸዓ ናይ ግድን እታ LKW ቀዲማ ክትከይድ ክንጽበያ ኣለና ማለት እዩ። ሕራይ። ሕጂ እውን ስእሊ እዩ ማለት እዩ። ኩሉ ዳርጋ ዝበዝሕ ናይ ሕጂ ሕቶታት ስእሊ እዩ፣ ኩሉ ምልክታት ማለት እዩ። እዚ ኸዓ ሕጂ እታ ቀያሕ መኪና ኣብ abknickende Verfahrensstraße ትርከብ ኣላ። ስለዚ ንሳ ቀዳምነት ኣለዋ፣ ንሕና ክንጽበ ኣለና ማለት እዩ። ኩሉ ግዜ እዛ ስሉስ ኩርናዕ ንታሕቲ እንድሕር ኣለዋ Vorfahrt gewähren ማለት እዩ። ናይ ግድን እቲ Gegenverkehr ወይ እቲ ብቕድመኻ ዘሎ ጽርግያ ቀዳምነት ኣለዎ ማለት እዩ፣ ወይ እታ መኪና። Ich darf die Kreuzung vor dem PKW überqueren. ቀቅድሚ እታ ንእሽተይ መኪና ወይ እታ ኣውቶ ክኸይድ ይፍቀደኒ ይብለና። ናብቲ ጽርግያ ክኣቱ ይፍቀደኒ እና ኣይፍቀደናን። Ich muss warten፣ ክንጽበ ኣለና ማለት እዩ። ኦኬ፣ ሓሙሽተ፣ wer muss blinken? ኣብዛ ኩነታት እዚኣ ኸዓ መን blinken ወይ መን ከመልክት ኣለዎ ብለና ኣሎ። መን እዩ ከመልክት ዝግብኦ ሕጂ? ስለዚ ሕጂ መን ከመልክት ዝግብኦ? ቀዳምነት እዛ ሰማያዊት LKW ማለት እዩ። ንሳ ከተመልክት፣ እዛ በጣሕ ማለት እዩ። ንሳ ከተመልክት ኣለዋ። ምኽንያቱ ኣብ abknickende Verfahrensstraße ናይ ግድን ከተመልክት ኣለካ። Blinken ክትገብር ኣለካ ማለት እዩ። እቲ መብራህቲ ውልዕ ጥፍእ ተብሎ ማለት እዩ። ካልእ ኸዓ ንሕና ማለት እዛ መኪና ሒዝናያ ዘለና ናትና እያ። እዛ መኪና ኩሉ ግዜ ኣብዚ ቅድሚት ትረኣየና። ንሕና ኸዓ ከነመልክት ኣለና ማለት እዩ። ምክንያቱ ናብ ጸጋም ስለ ንጥወ ዘለና ማለት እዩ። ኦኬ፣ እቲ ሕቶ ንርኣዮ። ኣነ ich selbst ንሕና ከነመልክት ኣለና። Der rote PKW፣ እታ ቀያሕ መኪና ግን ከተመልክት ኣይግባእን እዩ። ምክንያቱ ትኺል እያ ትኸይድ ዘላ፣ ወላ ሓንቲ ክትጽበ ጥራይ እዩ ዘለዋ ማለት እዩ። ተጸቢያ ደድሕሪ እታ LKW ን እታ ናታ መኪና ምስ ሓለፈት ሽዑ ትሓልፍ ማለት እዩ። ግን ኣይተመልከትን ኣብዚ ኩነታት እዚ ማለት እዩ። Der blaue LKW ከዓ ናይ ግድን ከተመልክት ኣለዋ ማለት እዩ። ስለዚ እዚአን እተን መልሲ። ኦኬ። Wer darf zuerst fahren? መን ቀዲሙ ይኸይድ ወይ ይዝውር ማለት፣ መን ቀዲሙ ይሓልፍ ካብዘን ሰለስተ፣ ካብታ ትራክተር፣ ካብታ ቀያሕ መኪና፣ ካብዛ ናትና ማለት እዩ። ስለዚ ሕጂ መን ቀዲሙ ይሓልፍ ኣብዚ ኩነታት እዚ? ንሕና፣ እዛ ናትና መኪና ማለት እዩ። እዛ ናትና መኪና ቀዳምነት ኣለዋ። ኣብ knikkende Vorfahrtsstraße ስለ ትርከብ ማለት እዩ። እዛ ምልክት እዚኣ፣ እታ ዓንተወይ ዘርኣኹም፣ ንሳ ኣብዛ ቅድመና ስለ ዘላ ማለት እዩ። ኦኬ። ስለዚ ንሕና ማለት እዩ፣ ich ትብል ማለት እዩ። እዛ መኪና ሒዝና ዘለና ንሕና ቀዲማ ክትከይድ ትኽእል ማለት እዩ። Welches Verhalten ist richtig? ካብዚ ኩነታት እዚ ኸ ኣየናይ እዩ ቅኑዕ ማለት እዩ? እታ ስእሊ ንሪኣ ሕጂ። ንሕና ኣብ knikkende Vorfahrtsstraße ንርከብ ኣለና። እታ ጻዕዳ መኪና እውን ከምኡ ማለት እዩ። እቲ በዓል ሞተራድ ግን ብኻሊእ ጽርግያ እዩ ዝመጽእ ዘሎ ማለት እዩ። ስለዚ እቲ ሕቶታት ንሪኦ። Ich muss dem Motorrad, sorry, ich muss dem Motorradfahrer Vorfahrt gewähren. ነቲ ሞተራድ ቀዳምነት ክህበለ ንብለና ኣሎ። ሓሶት እዩ። ምክንያቱ ንሕና ኢና፣ እሱ እዩ ንዓና ቀዳምነት ክህበና ዘለዎ። ስለዚ ኣይትኸውንን እያ ማለት እዩ። Ich darf durchfahren። ልክዕ ንሕና ክንከይድ ይፍቀደና እዩ። ምክንያቱ ንሕና ኣብቲ ቀዳምነት ዝወሃቡ ጽርግያ ስለ ዘለና ማለት እዩ። Ich muss dem Transporter Vorfahrt gewähren። ነታ ትራንስፖርታ ማለት ከዓ እዛ ጻዕዳ መኪና እታ ትራንስፖርታ ትበሃል። ንዓ ቀዳምነት ክህባ ኣለኒ ይብለና ኣሎ። ኣይንባይና። ንሳ ግን ንዓና ቀዳምነት ትህበና ማለት እዩ። ንሳ ትጽበ ኣለዋ። ስለዚ እታ መልሲ እዚኣ እያ ማለት እዩ። ኦኬ። Welches Verhalten ist richtig? ሕጂ እውን ኣብዚ ኩነታት እዚ ኣየናይ እዩ እቲ ቅኑዕ ይብለና ኣሎ። ንሕና ኣብ knikkende Vorfahrtsstraße ንርከብ ኣለና ሕጂ እውን። ኣውቶቡስ ግን ብኻልእ መገዲ እያ ትመጽእ ዘላ። ስለዚ ንሳ ክትጽበ ኣለዋ ማለት እዩ። እዚ እቲ ሕቶ ንርኣዮ። Ich muss den Bus durchfahren lassen። እታ መኪና ቀዲማ ክትሓልፍ ክጽበያ ኣለኒ ይብለና ኣሎ። ክኸውን ኣይክእልን እዩ። Ich darf durchfahren። ንሕና ግን ቀዲምና ክንከይድ ግን ይፍቀደና እዩ ማለት እዩ። ኦኬ። ትሽዓተ፣ was gilt in dieser Situation? ኣብዚ ኩነታት እዚ ኣየናይ እዩ ቅኑዕ ወይ እንታይ ክትገብር ኣለካ ማለት እዩ። ስለዚ ሕጂ እታ ቀጠልያ ኣውቶ ወይ ንእሽተይ መኪና ማለት እዩ፣ PKW፣ ንሳ ኣብ ቀዳምነት ኣለዋ ማለት እዩ። ንሕና ኸዓ ንዓ ምስ ሓለፈት ንጽበ ማለት እዩ። ሕጂ እቲ ሕቶታት ንርኣዮ። Der grüne PKW muss warten። እታ ቀጠልያ መኪና ክትጽበ ኣለዋ ይብለና ኣሎ። ኣይትጽበን እያ። ኣብ knikkende Vorfahrtsstraße ስለ ዘላ ኣይትጽበን እያ ማለት እዩ። Ich muss links blinken። ንሕና እውን ብሊንከን ንገብር ኣይንኽእልን ኢና ማለት እዩ። ምክንያቱ ብሊንከን እንተጌርና በዚ ቅድሚ ሰባት ዘሎ በዛ ቀዳመይቲ ጽርግያ ንጸጋም ገጽና ክንጥወ ኣለና ማለት እዩ። ስለዚ ሕጂ ግን ተኺልና ስለ ንኸይድ ዘለና ብሊንከን ኣይንገብር ኢና። ኦኬ። ሳልሰይቲ፣ Ich muss den grünen PKW zuerst fahren lassen። እዚኣ ልክዕ ማለት እዩ። ናይ ግድን ንሕና ክንጽበያ ኣለና። እታ ቀጠልያ መኪና ቀዲማ ክትሓልፍ ንጽበያ፣ ብድሕሪኡ ደድሕሪኣ ንሓልፍ ማለት እዩ። እዚኣ እታ መልሲ። ኦኬ። Wer muss die Fahrtrichtungsänderung anzeigen? ኣብዚ ኸዓ እቲ ኣንፈቱ ዝቕይር ዘሎ፣ እቲ ኣንፈት ናይ ምቕያር ምልክት ወይ ብሊንከን ዝገብር ዘሎስ መን እዩ? ካብዛ ኩነታት እዚኣ ማለት እዩ። ንሕና ዲና ወይስ ኣብ ቅድሜና ዘላ ሰማያዊት መኪና? ስለዚ ንሕና ኢና ማለት እዩ። ምክንያቱ ኣብ knikkende Vorfahrtsstraße ስለ ዘለና ማለት እዩ። እታ መኪና እውን ይግባእ እዩ። ምኽንያቱ ናብ ትኺል ኣይኮነትን ትኸይድ ዘላ። ሕጂ ጽቡቅ ገይረ ርእያ ማለት እዩ። ንሳ እውን ናብ የማን እያ ትጥወ ዘላ ማለት እዩ። ንሕና ናብ ጸጋም፣ ንሳ ናብ የማን። ስለዚ ክልቴና ከነመልክት ኣለና። ኦኬ፣ ልክዕ ማለት እዩ። Welches Verhalten ist richtig? ሕጂ እውን እዛ ስእሊ ጽቡቅ ጌርና ክንዕዘብ ኣለና። ኣብዚ ኩነታት እዚ መን እዩ ቀዳምነት ዝወሃቦ፣ መን ክጽበ ኣለዎ ማለት እዩ። ስለዚ ንሕና ክንጽበ ኣለና ማለት እዩ። ምኽንያቱ እታ ቀያሕ ስሉስ ኩርናዕ ስለ ንታሕቲ ገጻ ዘላ ማለት እዩ። ንሳ Vorfahrt gewähren ማለት እዩ። ኩሉ ግዜ ቀዳምነት ክትህብ ኣለካ ማለት እዩ። እታ ምልክት ንሳ ትርጉማ። ኦኬ፣ ስለዚ ሕጂ ቀዳማይ ዝሓልፍ እቲ በዓል ሞተራድ ማለት እዩ። ንሱ ቀዳምነት ክኸይድ ኣለዎ ማለት እዩ። እታ ሕቶ ንርኣያ ሕጂ። Ich muss den blauen Pickup durchfahren lassen. ንሕና እታ ሰማያዊት መኪና ናይ ግድን ክትከይድ ክንጽበያ ኣለና ብለና ኣሎ። ኦኬ። ካልኣይቲ፣ ich darf vor dem blauen Pickup fahren. ቀቅድሚ እታ ሰማያዊ መኪና ክንከይድ ይፍቀደና ብለና ኣሎ። ሓራይ፣ ich muss den Motorrad durchfahren lassen. ስለዚ ሕጂ እቲ መልሲ እንታይ እዩ? ቀዲምና እቲ ሞተራድ ክሓልፍ ክንጽበዮ ኣለና ማለት እዩ። ብድሕሪኡ እታ ሞተራድ፣ እታ ሰማያዊት መኪና እውን ክትሓልፍ ንጽበያ ማለት እዩ። ደድሕራ ኢና ክንከይድ ዘለና። ስለዚ ልክዕ ነይሩ ማለት እቲ መልሲ። 12፣ welches Verhalten ist richtig? ኦኬ፣ ካብዚ ኸዓ ኣየናይ እቲ ቁኑዕ ብለና ኣሎ። ስለዚ ንሕና ኣብ klinkende Vorfahrtsstraße ንርከብ ኣለና። ሕጂ ግን ንጸጋም ክንጥወ ደሊና ኣለና። እዛ ሰማያዊት መኪና ወይ ከምዚ ንእሽተይ ትራንስፖርታ ግን ንሳ ሕጂ ኣብ klinkende Vorfahrtsstraße ኣላ፣ እሳ ቀዳምነት ኣለዋ ማለት እዩ። እቲ ሕቶ ንርኣያ ሕጂ። Ich darf vor dem grünen Fahrzeug abbiegen. ቅድሚ እታ ቀጠልያ መኪና ከጥወስ ፍቀደኒ እዩ። ፍቀደና እዩ፣ ምኽንያቱ ንሕና ኣብቲ ቀዳምነት ዝወሃብ ጽርግያ ስለ ዘለና። ኦኬ። Ich muss das grüne Fahrzeug durchfahren lassen. እታ ቀጠልያ መኪና ቀዲማ ክትሓልፍ ክንጽበያ ኣለና ብለና ኣሎ። ኣይኮነን፣ ሓሶት እዩ ማለት እዩ። Ich muss das blaue Fahrzeug vorbeilassen. እዚ ግን ሓቂ እዩ ማለት እዩ። እታ ሰማያዊት መኪና፣ እዛ ብየማንና ዘላ ሰማያዊት መኪና ቀዲማ ክትሓልፍ ክንጽበያ ኣለና ማለት እዩ። ልክዕ እዩ። ኦኬ፣ 13፣ In welchen Fällen müssen Sie eine Änderung der Fahrtrichtung anzeigen? ኣበየናይ ወይ መዓስ ኢኻ እቲ ናትካ ኣንፈት ትቕይር ከም ዘለኻስ ብብሊንከን ተመልክት ማለት እዩ። መዓስ ከተመልክት ኣለካ፣ ኣበየናይ ግዜ? ቀዳመይቲ፣ vor dem Abbiegen in eine Einmündung oder in ein Grundstück. ናብ ሓደ መጥወይ ጽርግያ ማለት እዩ፣ ናብ ካልእ ኣንፈት ዝወስድ ጽርግያ ክትከይድ ከለኻ ተመልክት ኣለካ፣ ወይ ከዓ ናብ ሓደ Grundstück፣ ናብ ሓደ ናይ፣ ንኣብነት ወላ ናይ ገዛኻ ክኸውን ይኽእል እዩ፣ ናብ ገዛኻ ክትጥወ ከለኻ ማለት እዩ። እንድሕር ካብ ማእከል ጽርግያ ትወጽእ ኣለኻ ማለት እዩ፣ ካብቲ ቀንዲ ጽርግያ። ካልኣይቲ፣ wenn ich eine abknickende Vorfahrtsstraße in gerader Richtung verlassen will. እዚ ኸኣ እቲ ክንሪኦ ዝጸናሕና ማለት እዩ። እቲ abknickende Vorfahrtsstraße ማለት እዩ። እንድሕር ንሱ ትኽ ኢልካ ክትከይድ ኮንካ ዋላ ሓንቲ ከተመልክት ኣይግባኣካን ማለት፣ ሓሶት እያ እዚኣ። እታ ቀዳመይቲ ግን ሓቂ እያ። ናብ ዝኾነ ክትጥወ ከለኻ ወይ ናብ ዝኾነ Grundstück ናይ ግድን ከተመልክት ኣለካ ማለት እዩ። ሳልሰይቲ ኣማራጺ፣ wenn ich den Verlauf einer abknickenden Vorfahrtsstraße folgen will. እዚ ኸኣ ልክዕ ማለት እዩ። እንድሕር ነቲ abknickende Vorfahrtsstraße folgen፣ በቲ ንሱ ዝሕብሮ እንድሕር ትከይድ ኮንካ ናይ ግድን ብሊንከን ወይ ከተመልክት ኣለካ ማለት እዩ። ስለዚ እዚአን እተን መልሲ። ኦኬ፣ wer muss die Fahrtrichtungsänderung anzeigen? እዚ ኸኣ መን እዩ እቲ ናይ ኣንፈት፣ እቲ ኣንፈት ማለት እዩ፣ ናበይ ይኸይድ ከም ዘሎስ ከመልክት ዘለዎ ካብዚኦም፣ ካብዚ በዓል ሞተራድን ካብዚ በዓል ሞተር ሳይክል ማለት እዩ፣ ንሕናን መን እዩ ከመልክት ዘለዎ ብለና ኣሎ። ስለዚ ንሕና ትኽ ኢልና ኢና ንኸይድ ዘለና። እታ ቀዳመይቲ ሕቶ ከማን ኣብዚ ዳርጋ ደጊሞም ኣለዉ ማለት እዩ። እዛ ቅድሚ እዛ ሕቶ እዚኣ ዝነበረት ማለት እዩ፣ ብመልክዕ ስእሊ ኣምጺኦም ኣለዉ ኣብዚ። ንሕና ትኽ ኢልና ስለ ንኸይድ ዘለና ከነመልክት ኣይግባኣናን እዩ። ወይ ንየማን ወይ ከዓ ናብቲ Vorfahrtsstraße ንየማን ማለት እዩ ንሱ፣ ወይ ከዓ ንጸጋም ክትጥወ ተኾይና ጥራይ ኢና ነመልክት። እቲ በዓል ሞተራድ ግን ናይ ግድን ከመልክት ኣለዎ ወይ ብሊንከን ክገብር ኣለዎ። ምኽንያቱ ነቲ ኣብ ክኒከን ፎርፋርትሽትራሰ ፎልገን ወይ ከዓ ብኡ ስለ ዝኸይድ ዘሎ ማለት እዩ። እዚ እቲ ሕቶ ንርኣዮ። Ich selbst ማለት ንሕና ወይ እዛ መኪና ከተመልክት ኣለዋ፣ እዛ ንሕና ሒዝና ዘለና ኣይከውንን እዩ። ካይና ወላ ሓደ ከመልክት የብሉን። ዳስ ሞተራድ፣ ዳስ ሞተራድ ናይ ግድን ከተመልክት ኣለዋ ማለት እዩ፣ ወይ ብሊንከን ትገብር ኣለዋ። ናበየናይ ኣንፈት ይኸይድ ከም ዘሎስ ክሕብረና ኣለዎ ማለት እዩ። ኦኬ፣ ናይ ሎማዓንቲ ናይ መወዳእታ ሕቶ በፂሕና ኣለና ማለት እዩ። Was bedeutet diese Verkehrszeichen-Kombination für Sie? እዚ ምልክት እዚ ንዓኻስ እንታይ ትርጉሙ ይብለና ኣሎ። ንዓኻ ወይ ንዓኺ ማለት እዩ። እንታይ ትርጉም ኣለዎ እዚ? Ich befinde mich auf einer Vorfahrtsstraße, die nach links abknickt. ኣብ ሓደ ፎርፋርትሽትራሰ ዘለኹ ናብ ጸጋም ዝጥወ ማለት እዩ። ልክዕ፣ ምኽንያቱ እዚ እታ ላዕለወይቲ ፎርፋርትሽትራሰ ማለት እታ ብጫ ዘላ፣ እታ ታሕተወይቲ ከዓ እታ ደማቕ ዘላታ ማለት እዩ። ኩሉ ግዜ ናብ ጸጋም ገጻ እታ ዝደመቐት ዘለዋ ማለት እዩ፣ ናብ ጸጋም ክትጥወ ቀዳምነት ኣለካ ማለት እዩ። ንሳ እንድሕር ናብ የማን ኮይና ከዓ ናብ የማን ክትጥወ ቀዳምነት ኣለካ። ስለዚ ኣብዚ ግዜ እዚ ግን ንጸጋም ስለ ዝኾነ ናብ ጸጋም ማለት እዩ። እዛ ቀዳመይቲ ሕጂ ልክዕ ኣላ። ንሕና ኣብ ሓደ ፎርፋርትሽትራሰ ኣብ ሓደ ቀዳምነት ዝወሃብ ጽርግያ ኣለና፣ ናብ ጸጋም ዝጥወ ማለት እዩ። Nach links abknickt ማለት ናብ ሊንክስ፣ ናብ ጸጋም ዝጥወ ማለት እዩ። Ich darf nicht nach rechts abbiegen oder geradeaus fahren. እዚ ኸዓ ናብ የማን ወይ ከዓ ትኽ ኢለ ከይስ ኣይፍቀደን ይብለና ኣሎ። ይፍቀደና እዩ ዶኽ። ስለዚ እዛ ቅኑዕ ኣይኮነ ማለት እዛ ካልኣይቲ ዘላ። Ich muss die Vorfahrt der von rechts kommenden Fahrzeuge beachten, wenn ich geradeaus weiterfahre. Ich muss die Vorfahrt von rechts kommenden Fahrzeuge beachten, wenn ich geradeaus fahre. እዚ ኸዓ እንታይ ካብ እንድሕር ትኽ ኢለ ክኸይድ ኮይነሲ እተን ብየማን ዝመጻ ዘለዋ መካይን ንዐን ቀዲመ ከሕልፈን ኣለኒ ወይ ንዐን ቀዲመ ከሕልፍ ኣለኒ ይብለና ኣሎ። ስለዚ ኣይኮነን ማለት እዩ፣ ንሰን እየን ክጽበያ ዘለወን። ምኽንያቱ ንሕና ወላ ትኽ ኢልካ ትከይድ እንድሕር ኮይንካ ወላ ሓንቲ ሽግር የብሉን። ትኽ ኢልካ ትሓልፍ ማለት እዩ። ምኽንያቱ ኣብቲ ናይ ቀዳምነት ጽርግያ ስለ ዘለና። ኩሉ ግዜ ምጥማት ግን ጽቡቕ እዩ ማለት እዩ። ስለዚ እታ መልሲ እዛ ቀዳመይቲ ዘላ ጥራይ እያ ማለት እዩ። ኦኬ፣ ናይ ሎማዓንቲ ሕቶና ኣብዚ ወዲእና ኣለና ማለት እዩ። ስለዚ ሼር፣ ሳብስክራይብ፣ ላይክ ኣይትረስዑ፣ ኮመንት እውን ጸሓፍ ማለት እዩ። ዝኾነ ሕቶ ይኹን ወይ ርእይቶ ምስ ዝህልወኩም ማለት እዩ። Dankeschön, bis zum nächsten Mal. Ciao, ciao.